Nestled high in what was then an Ethiopian mountain range stood Kagnu Station, an American military outpost in the northern city of Asmara. The Americans conducted radio signal intercepts here and kept a close ear on all forms of communication across Africa, the Middle East, and the Indian Ocean. سلام كبراتن كبرانن تخطاتلتي إريتريان ميديا نتاسمرا زحلف 8 عمتات إرترا كم هاجر نخيتقوم بهاجرات معراب قبل علياس تفتسمه عزيز سنبدن اكي تكبارات قبل على حزب إرتران زدسستحستو أبزحالفه أقربنا لكم منبارنا زذكريو نقلوباوي استراتيجياوي ربحة أقتبل عنتر هاجر أمريكا نمثل حزب إرترا بمقعصاصن بمعماصن نيرترا بحيلي ناب إثيوبيان مصنبار نستخطلتو ميلان كمتي مسچفرا ويانه بمسممع نلؤلاونت إرترا أب حدغان مودا زي تتصاوتتو اكي تكبار مس منغستي إثيوبياون ناي ربحة متأسسار بمقبار أب فلما حمساتات أب لعل حزب إرترا أبوتاتنا ناديتاتنان أب حقوتاتنان إن حقوتاتنان زفتصمتو قبن زكالع تحستوينا زتفلالي سندات وشت هاجر بموكاس نلومي قريبنا لكم زلنا قبل علي إرترا سق زيبل إد أمريكا بزبلكا أداليني لنا نزي تحستو نازي ناب كل إرتراوي فتاوي إرتران قدساتن من انتخباصح بوغنكم كم تقول جزين نبلو نزا فيديو خطرين كلهم لايكن شيرن كتقبرو توم سابسكرايب زي قبركم دما نزا كابس مرا إن الدالوا أب إرتراو تاريخن إرتراو نتن التتكور چانلنا سابسكرايب كتقبروا بمبال بتحتنا نلابوكم سابسكرايب شيرن لايكن مقبار نسرحنا أزدي وحقاز سلزخوانا إفرم قدي سناي مكتتال ناهي وتواحس مدهاني نرسي ناهي وتواحس مدهاني نرسي تفاناي حمومات جمات ملسلسي زيكا خيالبن حقرا وقوسي حقرا وقوسي أبز حلفة خم تقلصة أما فارق زحلفة الزمن بريطانيان أمريكان نناقز رأس الربحان جلوباوي استراتيجين هاجرنت إرترا قصل فتصماي مرصان هاجرنت إرترا نمحكاخ زتوسد قداماي سقمت دما معناو قطبان تحت قرصن إرترا نبره نزي بوليتيكاو علامازي كون مقبار أب تحت قرصن قطبان إرترا قزيف عنوت كمتفتصم دما تناقيفنايو نيرناينا بتوساقي جلوباوي استراتيجي أمريكا نبوليتيكاو عدل حزب إرترا كمي كمزصلو رئينا نيرناينا كاب جزية فدريشن كساب بمصعناص النز قصله تاريخ نايزوم قفعنياتات معرابوين هاجرات تابع الحزب إرترا بستصوم قمالكعو كمز الصعب غيرنا أدالينا يلنا بجزية فلالي دما أقرب لكم اللهم قدمي أجن كبران تخطاتلتنا نزا channelنا نمعبايا أبزحلف ورحي بجبري كابز التبابعنا هاجراوين إرتراوين إلياس حاجوس كاب أمريكان جرماي رؤسهم كاب جرمانن سلتي تقداسنتهم أزينا كان مسجنهم ندلي نقولاتكم رئيتو التهوبنا دما أزيناينا نمسجنوكم حجي نابت تحستونا كنكتسل ناكل فيتامين نحل نحيلي ناكل فيتامين نحل نحيلي صبق زم الكاعة تفتا وتحملي صبق زم الكاعة تفتا وتقتلي أبشحن شعتم يتنا حمسان كلتن اتبا أمريكا زتسقدد سماوي فدريشن إيرتران إثيوبيان أب قبري كو علم جمره أمريكا كراينايتي أبسمرا راديو مارينان مسوعن زنبره والتهدراوي مع اسكراتا
$12 ሚልዮን በቐጥታ ነትብቲ እዋን እቲ ዝነበረ ወግዓዊ መንግስቲ ኤርትራ ዝምልከት ክነሱ ንመንግስቲ ኢትዮጵያ ተኸፍሎ ነበረት። መንግስቲ ኤርትራ ንዓዩ ዝምልከት ከይብል ብሽጣራ ብስም ወተሃደራዊ ሓገዝ እዩ ንኢትዮጵያ በአሜሪካ ዝወሃባ ዝነበረ። ከምዚ ኣብ ዝሓለፈ 2 ዓመታት ብስም ሰብኣዊ ረድኤት ንወያነ ዝህብዎ ዝነበሩ ዘመናዊ ብረትን ናይ መራኸቢታት መሳርሕን ማለት እዮም። እቲ ዓመታዊ ንኢትዮጵያ ዝወሃብ ዝነበረ $12 ሚልዮን ኣብቲ እዋን እቲ ምስቲ ኣሜሪካ ኣብ ካልኦት ሃገራት እትኸፍሎ ክራይ ማዓስከራት ክነጻጸር እንከሎ ኣዝዩ ውሕድ ኮይኑ ዳርጋ ስማዊ ነይሩ። ምክንያቱ ኣሜሪካ ክትከፍሎ ዝግባኣ ክራይ ንኤርትራ ምስ ኢትዮጵያ ብምቑራን ኣቐዲማ ብሽጣራ ንኢትዮጵያ ከፊላቶ እያ። ኮር ተገልበጥ ከም ዝበሃል ከዓ ኤርትራ ነፍሳ ዘይትኽእል ሃገር ከተፍሪ ዓቕሚ ከም ዘይብላ እናምሰልካ ምጉስጓስ በቲ ሓደ ወገን፣ በቲ ሓደ ድማ ኢትዮጵያ ካብ ክራይ ናይ ኤርትራ ዘይተዓደነ ሓገዝን ሚልዮናት ዶላራትን ብንዋትን ብጥረ ገንዘብን ትረክብ ነበረት። ብሪጣንያ ካብ ኤርትራ ወፂኣ ኤርትራ ብፌደሬሽን ምስ ኢትዮጵያ ምስ ተቆርነት እዛ ዓባይን ምዕብልትን ግን ከዓ ተንኮለኛን ጨካንን ኣሜሪካ ከም ዓስቢ ናይቲ ኣብ ውድብ ሕቡራት ሃገራት ንኢትዮጵያ ዝገበረትላ ደገፍ ኣብ ኤርትራ ሰፍሐ ማዓስከር ክትምስርት ዘፍቅደላ ስምምዕ ምስ ሃፀይ ሃይለ ስላሴ ናይ ኢትዮጵያ ከተመት። በቲ ስምምዕ መሰረት ኣብ 1953 ዓመተ ምህረት ኣብ ኣስመራ ማዓስከር ቃኞ ተመስረተ። እዚ ማዓስከር ቃኞ ብዝብል ዝፍለጥ እዚ ሕጂ ማዓስከር ደንደን ተባሂሉ ዝጽዋዕ ኣብ ኣስመራ ዝርከብ ቦታ ማለት እዩ። ነዚ ማዓስከር ከዓ ኣሜሪካ ኣገዳስነቱ ልዑል ምዃኑ ስለ ዝረኸበቶ ን23 ዓመታት ማለት ክሳብ 1976 ዓመተ ምህረት ምስ ደርግ ብምኽንያት ስነ ሓሳብ ዝተፈላለየትሉ ከም ሕሱም ተጠቒማትሉ እያ። ኣሜሪካ ነቲ ማዓስከር ተጠቒማትሉ ከተብቅዕ ግን ንህዝቢ ኤርትራ ዝሃበቶ ሳንቲም የለን። እንትርፎ ኣብቲ ከባቢን ዘለዋ ቁሸታት ከም ቤት መኻዕ፣ ዓዲ ሰግዶ፣ ቁሸት ወዘተ ዝኣመሰላ ዓድታት ግራትኩም ረጊጸልኩም ኣብ ግራትኩም አንቴንያ ተኺለልኩም ብምባል ኣዝዩ ቁሩብ ቁራቦን ክብራ በቲ ህዝቢ ናይቲ ከባቢ ሓፍ ንምባል እትገብሮ ሸሓጢ ቱካቦ ገዲፍና ማለት እዩ። ከምኡ ምግባር ኣብቲ እዋን እቲ ዝነበሩ ገለ ካበቦ ሓጎታትና ውሽጡን ውሽያጢኡን ተንኮል ናይ ኣሜሪካ ስለ ዘይፈልጡን ንቕሓቶም እውን ከምዚ ናይ ሎሚ ስለ ዘይበረኸን መንከም ኣሜሪካ ከም ዝብሉ እውን ገይራቶም እያ። ንሕና እውን እዚ አንቴንያታት እዚ ኣርኪብናሉ ኢና። ይኹን እምበር ኣሜሪካ ብምትላልን ብምሽሓጥን ምስ ስርዓት ሃይለ ስላሴ ብምምሽጣርን ኣብ ኤርትራ ካብ ዝደኮነቶ ማዓስከር ቃኘውን ከባቢኡን ካብ ማዓስከራት ትራክቢ፣ ትራክሲ፣ ትራክኤፍን ካልእን ንፍርቂ ካብ ናይ ዓለምና ከባቢታት ንኽስልየሉ ምቹእ መደበር ኮይኑዋ ነበረ። ህዝቢ ኤርትራ ግን ኣምሳያ ናይዚ ምድኳን ማዓስከር ቃኘውን ካልእን ካብ ኣሜሪካ ዝረብሖ ሳንቲም ኣይነበረን። ኣሜሪካውያን ንሕብረት ኤርትራን ኢትዮጵያን ክድግፉ እንከለዉ ንህዝቢ ኤርትራ ንምህሳይ ወይ ሓልዮት ህዝቢ ኢትዮጵያ ስለ ዝደረኾም ኣይኮነን። ኣሜሪካ ረብሓታታ ጥራይ እዩ ዝዓጣ። ንሃገራት እትህቦ ደገፍ እንተለውን ረብሓታታ ንምዕዛዝ ጥራይ እዩ። ንኣብነት ኣብ 1956 ዓመተ ምህረት እታ ናይ ዝሑል ኩናት መቀናቕንታ ዝኾነት ሕብረት ሶቪየት ኣብ ግብፂ ፈለግኒል ስትራቴጂያዊ ሓጽቢ ኣስዋን ኣብ እተሃንጸሉ ዝነበረት እዋን ምስ ፍሕፍሕ ሕብረት ሶቪየት ዘስግኣ ኣሜሪካ ኣብ ኢትዮጵያ ብዙሕ ዓብ ዘይኮነ ተመሳሳሊ ፕሮጀክት ክትግብር ወጢና ነይራ እያ። ክሳብ ሽዑ ኣሜሪካ ንኢትዮጵያ እትህቦ ዝነበረት ሓገዝ ኣብ ልምዓት ክሳብ ክንድቲ ስምብራት ኣይነበሮን። ግብፂ ካብ ሕብረት ሶቪየት ዝረኸበቶ ደገፍ ንኻልኦት ሃገራት ናብ ደንበ ማሕበርነት ከይስሕበን ስለ ዝሰግአት ግን ኣብ ምዕራብ ኤርትራ ኣብ ጋሽባርካ ኣብ ሃይኮታ ዓብ ዲጋ ክሰርሕ ወጠነት። ዲጋ ሃይኮታ ኣብ ከባቢ ዓሊ ግድርን ዘሎ ኣማይት ሄክታራት ፍርያም መሬት ከልምዕ ከም ዝኽእል ብምጽናዕ ኣቐዲማ ኢጣልያ ነቲ ፕሮጀክት ነዲፋቶ ከም ዝነበረት ኣብ መጻሕፍቲ ታሪኽ ናይ ጸሓፍን ተመራማርን ታሪኽ ኤርትራዊ ተጋዳላይ ዓለምሰገድ ተስፋይ ተጠቒሱ ንረኽቦ። ብመሰረት እቲ ሓበሬታ ከዓ ወጻኢታት ናይቲ ዲጋ በቲ ናይ ሽዑ እዋን $10 ሚልዮን ኣሜሪካ ተገመተ። ኣሜሪካ ፍርቁ ክትከፍል ብምሕሳብ እቲ ውጥን ንሚኒስተር ውሽጣዊ ጉዳያት ኢትዮጵያ ኣብ እዋኑ ኣቕርበትሎም። እቲ ኢትዮጵያዊ በዓል ስልጣን ግን ኣብ ኤርትራ ወፍሪ ክግበር ፍጹም ኣይደልየን፣ ድሌቱ እውን ኣይኮነን። ኢትዮጵያ ክንድኡ ዝኣክል ባጀት ከም ዘይብላ ገሊጹ ነቲ ሓሳብ ኣፍረሶም።
ኣሜሪካ ትመደብ ንረብሓ ኤርትራውያን ወይ መንግስቲ ኢትዮጵያ ክትብል ዘንቀለቶ ኣይነበረን ምጽልዋ ሕብረት ሶቪየት ንምቅላስ እምበር በዚ ምኽንያት እዚ እቲ ባጀት ብምሉኡ ባዕላ ክትሽፍኖ ወሰነት ኢትዮጵያዊ ሚኒስተር ግን ሽዑውን እንተኾነ ኣይፈቐደን ምኽንያቱ እቲ ኢትዮጵያዊ በዓል ስልጣን እውን ኣካል ወራሪ ገዛእ ስለ ዝኾነ ኤርትራ ክትምዕብል ፍጹም ድሌት ኣይነበሮን ስለዚ ድማ ኤርትራ እውን በዚ ክትረብሕ ስለ ዘይብላ ነቲ ናይ ኣሜሪካ ውጥን ኣይተቐበሎን እዚ ኢትዮጵያዊ በዓል ስልጣን ጻዕዳ ይኹን ጸሊም ገዛኢ ንኤርትራዊ ዝሓሊ ስለ ዘይኮነ መድረኽ ዝሑል ኩናት ኣብ ኤርትራውን እንተኾነ መድረኽ ዝሑል ኩናት ብምዃኑ ኣብ ልዕሊ ህዝቢ ኤርትራ ነቲ ኣደራዕ ኣግዲድዎም ህዝቢ ኤርትራ ብውዲት ኣሜሪካ ሃገሩ ኣብ ፌደሬሽን ምስ ተቖርነት ዘይፍትሓዊ ውሳነ ተቐቢሉ ስቕ ኢሉ ኣይተዓምፀፀን ኢትዮጵያ እውን ካብ ፈለምኡ ዕላማ ከምዚ ናይ ጭፍራ ወያነ ንኤርትራ ብምልእታ ምጉባጥ ስለ ዝነበረን ህርፋና ኣብ ባሕሪ ኤርትራ ብምዃኑን ነቲ ብውዕል ዝኣተወቶ ፌደሬሽን ከተኽብሮ ፍጹም ኣይደለየትን ስለ ዝኾነ ከዓ ነቲ ህዝቢ ኤርትራ እውን ኣብ ልዕሊኡ ዝተስገደደ ፌደሬሽን ንዕኡ እውን እቲ ህዝቢ ከም ውሕድ መሰል ምእንቲ ከይጥቀመሉ ብቕልጡፍ ኢትዮጵያ ምትሕልላኽ ፈጠረት ስርዓት ሃይለ ስላሴ ናይ ኢትዮጵያ ኣብ መወዳእታ ነቲ ፌደሬሽን ብንዕቐት ኣፍረሶም ህዝቢ ኤርትራ ዝተነፍጎ መሰል ንምርጋጽ ፈለማ ብፖለቲካዊ ሰለማውን ሕጋውን መገዲ ክቃለስ ፈቲን እዩ ሰማዐ እዝኒ ምስኣነ ግን ዕጥቃዊ ቃልሲ ግድን ኣበገሰ ጎኒ ጎኒ እዚ ኣሜሪካን መሻርክታን ቃልሲ ህዝቢ ኤርትራ ክጭፍለቓ ንኢትዮጵያ ዘድሊ ወተሃደራዊ ዕጥቅን ሃባን ዘመናዊ ሰራዊት ክታንጽ ብምኽርን ስልጠናን እናተሓጋገዛን ብዙሕ ተረባረባ ኣሜሪካ ንበይና ማዓስከር ቃኘው ካብ ዝምስረት ክሳብ ጠቕሊላ ትወፅእ ንኢትዮጵያ ኣስታት 300 ሚልዮን ዶላር ወተሃደራዊ ሓገዝን ኣስታት 400 ሚልዮን ዶላር ቁጠባዊ ሓገዝን ከም ዘበርከተትላ ጸብጸባት ናይቲ እዋን የነጽር እዩ እዚ ገንዘብ እዚ በዚ ናይ ሕጂ ሸርፊ ንዓሰርተታት ቢልዮናት ዶላር ማለት እዩ ስርዓት ሃይለ ስላሴ ኣብ 1974 ዓመተ ምህረት ወዲቑ ወተሃደራዊ ጉጅለ ደርግ ስልጣን ምስ ሓዘውን እንተኾነ ሓገዝ ኣሜሪካ ንኢትዮጵያ ኣይቋረፀን መልክዕ ጥራሕ እዩ ቀይሮም ኣብ እዋን ጭፍራ ወያነ ድማ ተጻበዋ ኣሜሪካ ኣብ ልዕሊ ኤርትራ ፍጹም ኣይተቐየረን ከምዚ እንሪኦ ከምኡ ኢሉ ይቐፂሉ እዚ ድማ ኤርትራ ሒዛቶ ዘላ ናይ ኣስታት 1300 ኪሎ ሜትር ገማግም ባሕርን ልዕሊ 360 ሓቂቕ ዝማየን ደሴታት ኤርትራን ካብ ሓሳድ ዓይነ ኣሜሪካ ስለ ዘይወፀ እዩ በዝን ከምዝን ድማ ኣሜሪካ ኣብ ኢትዮጵያ ዝመፀ ይምፃእ ስርዓት ስነ ሓሳቡን ኣካይዱን ብዘየገድስ ኣንጻር ኤርትራ ጥራሕ ይተዓጠቐላ እምበር ክትሕግዞን ክትሽሕጦን ሙሉእ ድሌት ነይርዋን ኣለዋን እውን ከምኡ ስለ ዝኾነት ድማ ኣሜሪካ ካብ ግዜ ሃይለ ስላሴ ክሳብ ጭፍራ ወያነ ንተኸታተልቲ ስርዓታት ኢትዮጵያ ዝሓብሕበት እንታይነቶም ብዘየገድስ ነዚ ዘረጋግጸልና ከዓ ስርዓት ደርግ ካብ 1974 ክሳብ 1976 ልዕሊ 32 ሚልዮን ዶላር ወተሃደራዊ ሓገዝ ካብ ኣሜሪካ ክርክብ እንከሎ ኣስታት 30 ሚልዮን ዶላር ዝዋግኡ ኣጽዋር ካብ ኣሜሪካ ከም ዝሸመተ ጸብጸባት ይሕብሩ እዮም ኣብ ፈለማ ዓመታት ዘመነት ደርግ ኢትዮጵያ ምስ ኣሜሪካ ዝነበራ ርክብ ፍጹም ኣይበተኸቶን የግዳስ ኣብ 1977 ስርዓት ደርግ ብግስጋሰ ሰውራ ኤርትራን ኩናት ሶማልን ኣመና ስለ ዝተዋጠረ ካብ ኣሜሪካ ገዚፍ ወተሃደራዊ ሓገዝ ሓተተ ኣሜሪካውያን ግን ኣብ ልዕሊቲ ብዕልዋ ዝመፀ ወተሃደራዊ ጉጅለ ገና እምነት ስለ ዘይሕደሩ ገዚፍ ወተሃደራዊ ሓገዝ ክህቡ ቁርባት ኣይነበሩን በዚ ተስፋ ዝቆረፀ ስርዓት ደርግ ንእለቱ ምስ ሕብረት ሶቪየት ክውግን ወሰነ እታ ቀንዲ መሓዛ ኣሜሪካ ኣብ ቀርኒ ኣፍሪቃ ዝነበረት ኢትዮጵያ ምስ ደንበ ማሕበርነት ክትሻረኽ ምውሳና ኣብ ግዚኡ ንሕብረት ሶቪየት ዓብዪ ዓወት እዩ ዝነበረ በዚ ምኽንያት እዚ ሕብረት ሶቪየት ንብዙሕ ረቋሒታት ካብ ሶማል ንላዕሊ ንኢትዮጵያ ብምምራፅ ምስ ስርዓት ደርግ ክትውግን እንከላ ካብ ኢትዮጵያ ዝተባረረት ኣሜሪካ ድማ ሰፈራ ናብ ሶማል ቀየረት ድሕሪዚ ስርዓት ደርግ ሕብረት ሶቪየት ብዝመጠወትሉ ገዚፍ ወተሃደራዊ ሓገዝ ኣብ ኩናት ኢትዮ ሶማል ተዓወተ ሽዑ ንሽዑ ድማ በቲ ዓወት ናይ ሶማል ሰኺሩ ገጹ ናብ ኤርትራ ብምዛር ምስ ሰውራ ኤርትራ ኣብ ከቢድ ናይ ምርብራብ ኩናት ተሸመመ ኣብ ከምዚ ዓይነቱ ኩነታት
ኣሜሪካ ከምቲ ኣብ ካልእ ቦታታት እትገብሮ ብተዘዋዋሪ መገዲ ንሕብረት ሶቪየት ንምጥቃዕ ንቃልሲ ህዝቢ ኤርትራ ክድግፎ ትፅቢት ዝግበረሉ እዩ ዝነበረ የግዳስ ኣሜሪካ ብስሩ ናጽነት ኤርትራ ትደልብ ዘይምንባራ ኣብ ጉዳይ ኤርትራ ነዚ መገዲ እዚ ክትኮዶ ኣይመረፀትን ደርግ ምስ ሕብረት ሶቪየት ተጸጊዑ ኣብ ልዕሊ ህዝቢ ኤርትራ ኣረሜናዊ ግፍዕና ፈጸመን ከለውን ካብ ኣሜሪካን ደንበኣን እኽሊ ረድኤትን ካልእ ሓገዛትን ንደርግ ኣይተነፍጎን ህዝቢ ኤርትራ ግን ብመሪሕነት ውድቡ ደሙን ረሃጹን እናንጠብጠበን ዘይትድገም ህይወቱ በጀ ሃገሩን እናሓለፈን ቃልሱ ኣንጻር ደርግን ደገፍቱ ሕብረት ሶቪየትን ኣሜሪካን መከተ ድሕሪ 10 ዓመታት ዝወሰደ መሪር ኩናት ድማ ሰውራ ኤርትራ ንስርዓት ደርግ ዳኺሙ ካብ ምክልኻል ናብ ስትራቴጂያዊ መጥቃዕቲ ተሰጋገረ ይከኣለ ኩሉ ዝከኣለ ነብጫካ ዘይብሉ ጎደሎ አንተልካዮም ተረካዮም ድረው ኩሉ ኢድካ እንታይ ፀገም ኣሎ ሓመልካዮም ኣቶም ሰለሎ ናዶም ናቕፋ ሕድና ቤሎ ይከኣለ ይከኣለ ጅግና ይከኣለ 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 ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ ንጭራሽ ፍጻመ ዘየላዝብ ይከኣለ ኸደብ ዘበዘብ ይከኣለ ኸደብ ዘበዘብ ሓመድ ቤና ደው ንኸርክብ ይከኣለ ሓመድ ቤና ደው ንኸርክብ ይከኣለ ይከኣለ عرض حراس حرماز عرض نمبا عرض كيستازن قلقل نروباق فالكتنا رقيبا سببا ركوت بلن مريت مستخبا تخبكي بنا بقوقع علبا ديبيا تقبلن كم زاريبا يكالو يكالو جغنا يكالو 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 دمس عيلزدا يقوسعلو حيل مجزعتي يسقالو يفكوبالو هيا من إساي أركب جغنا بنانا أتنت بريف النمولي عوحانا እቲ ግዜቲ ኣብ መወዳእታ ሰማንያታት ሕብረት ሶቪየት ብውሽጣዊ ጉዳያታ ዝተዋጠረትሉ እዋን ስለ ዝነበረ ኣጽቂጣት ጸንሐት ኣሜሪካ ንጣልቃ ዝኸውን ባብ ረኸበት በዚ ከዓ ንስርዓት ደርግን ህዝባዊ ግንባርን ከተዛቲ ተበግሶ ወሰደት ዕላማ ናይቲ ተበግሶ ጉዳይ ኤርትራ ንኣሜሪካ ብዘርብሕ መገዲ ፖለቲካዊ ፍታሕ ክርከቦ እዩ ዝነበረ ከምዚ ኣብ ጉዳይ ምድምሳስ ጭፍራ ወያነ ነቲ ጭፍራ ንምድሓን ብስም ስምምዕ ኣብ ፕሪቶርያን ናይሮብን ዝተገብረ ዘተሰላም ኣሜሪካ ናብ ረብሓኣ ንምውዓል ንዝተኸተለቶ መገዲ ተመሳሳሊ ነበረ ነዚ ዘረጋግጽ ሓያሎ መርትዖታት ናይቲ እዋን ምጥቃስ ይከኣል እዩ ኣብ እዋን ሓርነታዊ ቃልስና ማለት ኣብ መወዳእታ ሰብዓታትን ፈለማ ሰማንያታትን ኣብ መንጎ ህዝባዊ ግንባርን ስርዓት ደርግን ብመንጎኝነት ኣሜሪካ ኣብ ዝተገብረ ዘተ ውድብ ሕብራት ሃገራት ክልቲኣቶም ወገናት ዕድመን ተቕሪቦምለይ ኣብቲ ዘተ ክሳተፍ ክእለ እናበለን ከሎ ኣዛታይ ዝነበረ ፕሬዚደንት ኣሜሪካ ነበር ጂሚ ካርተር ኣባላት ውድብ ሕብራት ሃገራት ኣብቲ ዘተ ክሳተፉ ከም ዘይደልዩ ኣረጋጊጾምለይ ዝብል ወረ ይነዝሕ ምንባሩ ዝፍለጥ እዩ ነዚ ፈጠራዊ ወረዚ ኣብ እዋኑ ህዝባዊ ግንባር በቲ ዝግባእ ኣቃሊዕዎ እዩ ኣብ 1990 ዓመተ ምህረት እውን እንተኾነ ምውዳቕ ስርዓት ደርግ ዘይተርፍ ኣብ ዝኾነሉ ኣሜሪካ በቲ ኩነታት ስለ ዝተቐልወት ኣዛታይት ምዃና ገዲፋ ኣስገዳዲት ፍታሕ ኮይና ክትቀርብ ፈቲና እያ ደገፍ ኣሜሪካ ብቑሉዕ ናብ ደርጊ ዝዛዘወ ኣብ ርእሲ ምንባሩ ገለ ሰበስልጣን ኣሜሪካ ንህዝባዊ ግንባር ክነቕፉ ይስምዑ ነይሮም እዮም እቶም ኣዛተይቲ ምስ ልኡኻት ህዝባዊ ግንባር ኣብ ዝራኸብሉ ግዜ ግን እቲ መግለጺታት ከም ርእይቶ ውልቀ ሰባት ኣምሲሎም ከቕርብዎ ይፍትኑ ነበሩ ከምዚ ኣብ ዝሓለፈ ዓመት ዝረኣናዮ ናይ ፊልትማንን ብዙሓት ፍሉያት ልኡኻት ኣሜሪካ እናተባሃሉ ዝምዘዙ ዝነበሩ ሹመኛታት ኣሜሪካ ማለት እዩ ኣብቲ እዋን እቲ ዋና ጸሓፊ ህዝባዊ ግንባር ዝነበረን ሕጂ ፕሬዚደንት ሃገረ ኤርትራ ተጋዳላይ ኢሳያስ ኣፈወርቂ ቅድሚ ናጽነት ኣብ ሰነ 1990 ዓመተ ምህረት ምስ ኤርትራዊት መጽሔት ሓርበኛ ኣብ ዝገበሮ ቃለ መሕትት ንሓንካሪ ተራ ኣሜሪካዊ ኣዛታይ
ጂሚ ካርተር ከም ዝኽብል ኣነጺሩ ገሊጽዎ ነይሩ እዩ ሽጣርኡ ኣዳቂቑ ስለ ዝፈለጦ ከምዚ ብምባል ብወገንና ኣብቲ ፈለማ ናይ ካርተር ተበግሶ ዓብ ጽልዋ ክህልዎ ይኽእል እዩ ዝብል ግምት ነይሩና እዩ ግምትና ግን ኣይሰርሕን ኣብቲ ኣፈና ወዘተ እቲ ኩነታት ኣንጻር እቲ ዝተጸበናዮ ኮይኑ ኢና ረኺብናዮ እቲ ሰብኣይ ምሽፋጥ ምሕሳው ምጥፍፋእ ምህዳድ ጸቕጥታት ክትፈጥርን ንኹሉ ነገር ባዕልኻ ክትውድእን ምድላይ ከም መንጎኛ ኣቲኻ ነገር ምትሕልላኽ ዝኣመሰለ ባህርያት ኣርእዩ ብወገንና ነዚኣቶም ምዝያዳ ሌላ ምዝያዳ ተመክሮ ምድላብ እናተቖጻጸርናዮምን እናጐራሕናሎምን ከይድና ኣብ መወዳእታኻ እቲ ብዛዕባ ተሳታፍነት ውድብ ሕብራት ሃገራት ዝተፈጥረ ዕንቅፋት መጺኡ ኩሉ እቲ ቅድሚኡ ንሪኦ ዝነበርና ነገባብ ዝምልከት ጋሕማት ኣሰራርሓ ካርተር ኣብዚ ደረጃ እዚ ምስ በጽሐ ድማ ናይ ምጽዋር ዕድል ኣይነበረን ጥራይ ዘይኮነ ክንጻወር ዘድልየሉ ምኽንያት እውን ኣይተረኣየናን ክብል እዩ ገሊጽዎ ተጋዳላይ ኢሳያስ ኣፈወርቂ ኣብ እዋኑ ህዝባዊ ግንባር ሓርነት ኤርትራ ናጻ ፖለቲካዊ መስመር ዝኽተል ውድብ ምዃኑ ዘይተገንዘበ ፕሬዚደንት ኣሜሪካ ነበር ጂሚ ካርተር ኣብቲ እዋን እቲ ምስ ህዝባዊ ግንባር ጽቡቕ ዝምድና ዘለዎም ጸቕጢ ክገብርሉ ይኽእሉ እዮም ዝበሃሉ ሓይልታት ኣጣይቑ ኣብ መወዳእታ ብመገዲ መንግስቲ ኖርዌይ እቲ ዘተ ካብ ቀንዲ ጉዳይ ወፂኡ ኣብ ጉዳይ ረድኤትን ምቁራጽ ተኽሱን ከተኩር ጸቕጢ ክገብር ፈቲኑውን ነይሩ እዩ ፍጻመታት ባይታ ግን ንጂሚ ካርተር ዕድል ኣይሃቦን ብ24 ግንቦት 1991 ኣስመራ ኣብ ትሕቲ ቁፅፅር ህዝባዊ ሰራዊት ኤርትራ ኣትያ መላእ ኤርትራኻ ተሓሪራ ልክዕ ከምዚ ኣሜሪካ ዓሚ ንጭፍራ ወያነ ንምድሓን ዝገበረቶ ፈተነ እሞ ፍጻመታት ቀዲምዋ ነቲ ጭፍራ ከተድሕኖ ዘይከኣለት ርድኦ እንተሎ ኣሜሪካ ሃገርነት ኤርትራ ምቕባል ሕርኽራኽ እዩ ዝገብረላ እዚ ድማ ገማግም ባሕርታትን ጸጋታትን ኤርትራን እስትራቴጃዊ ኣቀማምጣ ኤርትራ ኣብ ቀርኒ ኣፍሪቃን ንምቁፅጻር ካብ ዝነቅል ስሱዕ ጥሙሓ ዝብገስ እዩ ናብቲ ዝጀመርኩልኩም ትሕዝቶ ናብ 1991 ዓመተ ምህረት ክመልሰኩም ኣብ እዋን ምሕራር መላእ ኤርትራና ኣሜሪካውያን ሰበስልጣን ብዛዕባ ሓርነት ኤርትራ ፍጹም ኣይቀሰኑን ኣይተዋሕጠሎምን ድማ ቃልሲ ኤርትራውያን ንናጽነት ምስ ተዛዘመ ኣሜሪካ ንናጽነት ኤርትራ ዝጻረር ርእይቶ እዩ ነይሩዋ ኣብቲ ቅንያት እቲ ኣብ 1991 ኣብ ለንደን ብሪጣንያ ወከልቲ ህዝባዊ ግንባር ብጭፍራ ወያነ ዝምእከል ኢህወደግን ስርዓት ደርግን ኣብ ዝተሳተፉ ወዘተ ወከልቲ ኣሜሪካ ህዝባዊ ግንባር ኣብቲ ብኢህወደግ ዝቐውም መሰጋገሪ መንግስቲ ኢትዮጵያ ከኣቱን ጉዳይ ኤርትራ ንኮንፌደሬሽን ዝመስል ፍታሕ ክናደየሉን ሓሳብ ኣቕሪቦም ነበሩ ዝገርም እዩ ክቡር ዋጋ ዝተኸፍሎ ሕቶ ናጽነት ኤርትራ ግን ሕድገት ዘፍቅድ ፍጹም ኣይነበረን በትርን መትከልን ህዝባዊ ግንባር ካብዚ ናይ ሕጂ ዝያዳ ተሪር ስለ ዝነበረ ከዓ ድላይ ህዝቢ ኤርትራ ሙሉእ ናጽነት እዩ ነይሩ ንኢህወደግ ዝመርሕ ዝነበረ ጭፍራ ወያነ ድማ ሓያል ሓለንጊ ህዝባዊ ግንባር ስለ ዝፈልጣን በቲ ናይ ኣሜሪካ ሓሳብ ምኻድ ስለ ዘየዋጽዎን ነቲ ናይ ኣሜሪካ ሓሳብ ፍጹም ኣይተቐበሎን ዘዋጽኦ እውን ኣይነበረን ኣብ መወዳእታኻ ኣብ ሚያዝያን ግንቦትን 1993 ህዝቢ ኤርትራ ብድምፁ ብረፈረንደም ነቲ ሕድገት ከየፍቀደ ዝተቓለሰሉ ዕላማ ሕጋዊ መደምደምታ ገበረሉ ምድሪ ቤትና ቅንስ ነፍሶ ሰቲ ዘይተዘርግየ ጽሩይ ማይ ክንሰቲ ዝተሰደ ህዝብና ክምለስ ገደናና ብጨላይ ክሕርስ ሶተይ ሃየን ወርወር ነባናያ ሃገር ኤሪትራ ኣንቲ ሸዊት ለምለም ክትለብሲኺ ሓርነት ዘላለም ኤሪትራ ኣንቲ ሸዊት ለምለም ክትለብሲኺ ሓርነት ዘላለም ኤሪትራ ኣንቲ ሸዊት ለምለም ክትለብሲኺ ሓርነት ዘላለም ኣብ ዝኾነ ሕብረት ሶቪየትን ኣሜሪካን ኣብ ዝሑል ኩናት ኣብ ዝተኸተልኦ ሜላ እታ ሓንቲ ነታ ሓደ ወገን እንተሓጊዛ እታ ሓንቲ ናይ ግድን
نتي أنصارا وغنيا اتحجز سنة حسابن كالئن بزي يقدس أب اوان حرنتاوي قالسي إرتراغن أمريكا أب قون حبر السوفيت كوينا نسرع الدرق محجازا أم مدرخ زحول كوينات بزح زي تسمع زانتايم حبر السوفيتن أمريكان نحاد وغن بحبار كحجزان كلتي انسميرن أنصار هزباو جنبار حرنت إرترا دو كبلان ترأينا يفلتان أنصار هزباو جنبار حرنت إرترا دو كبلان أزيو زغرميم أب قداي إرترا أب حدا بمحبار كلتياتن حيالان هاجرات نسرعات إثيوبيا بمدقاف أنصار هزبي إرترايم قويمن أمريكا أب قون حبر السوفيت أنصار صورة إرترا دو كتبل زقددا مغنيات إتحادن أنكون مغنيات مبقر ناسنة إرترا تقاومو سلس نبرتيا كلتي أب أقاود كالدرق بأمريكا استخيري ناي شمقلنا فتنا دما نسرع الدرق تنفاس بمهاب إرترا خاب إثيوبيا تفليا ناسنة خيت أوج نمعنكاس يزنبرا لدت ناسنة إرترا دحري كالا أي وقع علم بزيو على الحدر ناسنة كركب حقاو مسولوز نبره هزبي إرترا بسانكي تالكا أمريكا نخبت سقم تقالي عيوم أبشحن شعاد تميتن حامساتات أمريكا مثل ناسنة إرترا أم عمصاص زتتصاوت الطعب قده دحريون قالسه هزبي إرترا نمج إفلاق نسرعات هاي لسلاسي زقبرتلو قزيف واتهادراو دقف نسرعات درقز متوتو متون حجز كمون كساب موداتا ساعات أنصار فتحو قالسه هزبي إرترا ناسنة زنبرا صنع مرقصي تاريخ زسنودم عبيت بدلات أمريكا قبل علي هزبي إرترايم بسنكزي جوجي بوليسي آدما هزبي إرترا كساب صان حموشتنشح بلوصات تقادلتو أبكينات كخسرن كبيد واقع كخفلن تقديديوم بزح عدلات معبال دما كسيريوم هزبنا هزبي إرترا قدايش أكان قفعتات سرعاتات إثيوبيا بمخان نجاملاو هلكيت قتلت مأسرتي تأميتن سدتن تقالي عيوم تالك أمريكا انت زينب برنيروغن هزبي إرترا إزخل سقم أم بيم رخوبان كم كالوت هاجرات أفريكا أب أوانو أما فرق أربعتاتن فلما حمساتاتن ناس النتو تقونات إفو نهاقورو أب ترزم عبالي مبصحاني روم أمريكان كلامو انتا يكبر أبلع الهزبي إرتران كالوتو تسعة سالسي عالمن بزفت صمتون باتفتسمون زلا قفعن قبات أكايدانجن أمريكا معلت اللاتا اتقفعي كم وحج سراري قوة كخيديوم قزي انتاي زيرئي حبر السوفيتن جرمنا ونازنكوا زتوفون نبريا نبري زخونن نقزي نتصبر كبرانن تختاتلتي إريتريان ميدياني تاسمرا نلومي أدالينياز نبرنا تحستو أبزي فتسيمنا لنا سلامك كتتالكم أزينا نمسكنوكم نتوم تليفون بمدوال كمون أما وهاب رئيتوهم التكافلنا بلبينا نمسكنوكم نزت حستو نازي حجون نابقالوت من انتخبازح شيرن لايكن سابسكرايبن كتقبرو قلون قوانشيلكم أبستفلالي محبراو ميدياتات سوشال ميدياس كتزرقحوو نلابوكم سلام وسناي نخلاتنا أوشتن وصعان إننبر إرتراوان عوتنا عفاش زيتك انقازب خوالد نبر تحمد انقورو مساعد حبر بعل بزات واي فحرام قبر دليلهم نمريت كدي عمري حديمهم ناتي ما بامنت عدغادت لهم وايسام بالبيت وايسام بالبيت ارجع لري لمحلت قرما أزوجك خيرك بقدام فرما سدغن أقولو خذ باب علم بنات سريت يلن زي قرم زليلهم نمريت كدي عمري هديمون ناتي ما بامنت عدغادت لهم وايسا بالبيت عدغام بالبيت نام حدوقي ويدهم فقراقر
ህዝብና مستيفي بزم كل ما أقول تركب يا زلا بطاني أقرقر دليلهم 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 نامرين كدي حنقي هاديمون ناتي ما بامنت أتغادت لهم سامبرو خلطي سامبرو دليلهم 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 نامرين دليلهم دليلهم ناتي ما بامنت أتغادت لهم ويزعم بلدت ويزعم بلدي زيتكم دنزل وارد نبر دعم دنقورو مسانات حبر بعل الذات واي بحرام قبر دليلهم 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 نمرين كدي حقيت ليمهم ناتيو ما بامنت أتغادت لهم وايزان بلدت وايزان إركادري زبحت قرما أتغد كخيتك بغتام درما سيكون خولو خزان باب علم من الكسري ليتي يلن زي قرم دليلهم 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 نامرين كدحوم دليلهم ناتي ما بامنت أتغادت لهم وايزان بلدت أتغادت بلدي ناس حدوقي وزهم بقرقر حزبنا مستيفي وزهم كل ما أقول تركب يا زلاب ناس عانت كنت ولدي تركب يا زلاب نامنا يمضي يحمق عدداتني هاجر كرخبات ليتن إركان بيناس سينا فماتن إركان بيناس دليلهم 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 نمرين كدي حنقي هاديمون ناتيو ما بامنت أتغادت لهم ما تسام